قالي تمتي ودي أيتموتنا أتفتو ودي أتفتو قالي أيتموتنا أيتحمونا أيتتعنقفنا فتوتو قالي فتو ودي لبهم هابنمو زبيس أنا نعزول إكزيابير زيس أنا نقال إكزيابير كنقرأكو تسفازهب قال إكزيابير كنقرأكو لبهم زيسقن قال إكزيابير كنقرأكو كموت زوص كموت زدحن قال إكزيابير كنقرأكو منالبات تجنيك تكون تخليخ منالبات تجنيك تكون تخليخ لمن تاي تجنق أيولك لمن تاي تجنقي أيولكني فتوتو قالي لمن تاي عقلك تصبي بلكني سباتي لمن تاي نموت من يخبلكي أي كأني فتوتو قالي أيكون نحنا دخمات أب علم إن نبر نيزابير قدوس خنا نبي إلياس قا بيزابير مسج النقطة نموت تمني وانيري تجني ونيري سدني نفسي وسدا أموت إلني نموت تمني وانيري سلازي نمنتاي التجنق أيكونن نمنتاي تحزن أيكون جن جنكات كله الزرقي كاب جنكات كله كعرفك زخيل كبصرك بملوك كعرفك زخيل جن أبول لك من علبات نسخي سمعي بالليل تبلت خوني نعايز تصرف نعايز نعاق نعايز وارد ودك أتي زدل لأمبر ناتي عبي زدل نعاي تسفى زهب نعايك سمع زخيل سب يبالليل زفت ونسب يبالليل تبلت خون ودي جن اكزيابي هيرالو أمون قواسا حقنيا قواسا تقوه قواسا ጭንቀታብ ስተሰማዓካ ዓቅልኻ ብዘጽበብካሉ ናብ እግዚአብሔር ተጸጋዕ ወገን ናብ እግዚአብሔር ተጸጋዕ ጓሌ ወደይ ናብ እግዚአብሔር ተጸጋዕ ልብኻ ሃበኒ ሞ ቃሉ ክነግረካ ይሁዳ ነብሱ ጥፊኡ እንታይ ረኺቡ ይሁዳ ተሓኒቑ ይመይቱ ግን እንታይ ረኺቡ ወላ ሓንቲ ከሲሩ ምራ ይረኸበን ጌጋ መናብርትና ግን ነፍስና ኣይንጨክነል ለነፍስና ኣይንፍረዳ መጽሐፍ ቅዱስ ኣይትቕተል ይዝብል ኣይትቕተል ክብል ከሎ ነፍስኻ ቅተላ ማለት ኣይኮን ክሳብ ክንድዚ ንምንታይ ነፍስኻ ትጨክነላ ክሳብ ክንድዚ ነፍስኻ ንምንታይ ትጨክነላ ዲያብሎስ እኮ የታልለና ይዘሎ ዲያብሎስ የታልለና ይዘሎ ነፍስና ጥፊና ፍጹም ሰላም ክንረክብ ከምንኽእል ካብዚ ሁሉ ጭንቀት ክንረሕቕ ከምንኽእል ዘርኢና ዘሎ يتالنا يزلوا جنا نزجزياو ጭንቀት نزجزياو ጸበባ نزجزياو መከራ ኸይን ሰግር ክንብል መሊስና ናብናይ ዝገደደ ጭንቂ ዝገደደ መከራ ዝገደደ ጥፍአት ዝገደደ ዋይ ታይና ንኸይድ ዘለን ምክንያቱ ነፍሱ ዘጥፍ በዓሉ ሓላፍነት ይብሉ ንምንታይ ንነፍስና እኮ እንደንጸላግዚያው መከራ ኣብዛ ምድር ተነበርና እስክንደይና ወደ ኣብዛ ምድር ተነበርና እስክንደይና ጓለ ንምንታይ ነፍስና ዘይን እንደንጸላ ንምንታይ ነፍስና ክትፍረድ እንገብራ ንምንታይ ነፍስና ንጭክነል أنت قالي تجنيك كتكون تخليقكو عقل خصبيك كتكون تخليقكو سمع سينك كتكون تخليقكو سألمات منبر برهانا يرأيكن كل يخيلي جن نجزيابير ندور خبيو كن مس أملاك كندو تزاراربي كن مس فتاري كندو تزاراربي حلنا كلها وش تتاثري نقتلت كتحاسب كلخي قدف يتبلك حما أنا جر كتحاسب كلخي قدف تبلك وكا حما أنا جر كتحاسب كلخي نافك حما أنا جر كتكلخي قدف تبلكي مسحب تفطر زغونة حلنا نشتي أملاك زغونة حلنا لا نعاند سمع قالي نعاند سمع ودي أبزري خا قدف زبلك سب يلنك خون خير جن حلنا قميت لك كله بزيابير جن حلنا قميت لك كله እግዚአብሔር ጎሌ ንዓንደ ስምዕያ ሕልኖም ሰምዑ ሎሚ ኣብ ጽቡቕ እዮም ዘለው መንሰይ አዶናይ ኣይትምልከትዎን መንሰይ አዶናይ ኣይትምልከትዮም ጎሌ እዚ ሎሚ ተጽዕኖ እዚ ሎሚ ብዙሓት ሰባት ዝፍቶ ዘሎ ብዙሓት ሰባት ዝረድእ ዘሎ መንሰይ ትማሊ ንሞት ብምንታይ ክመውት ኢሉ ንሞት ዝጽበያ ዝነበረ ሰብ ብምንታይ ክመውት ኢሉ ነፍሱ ከጥፋላ ዝኽል ዝመርቕ ዝነበረ ሰብ ግን ነታ ዝተዋህበት ዕድል ግን ተጠቂመላ ንስኻንተ ንሕልኑ ምስማ ሕልና ግደፍ ኢላ ንእሽተይ ኣምላኽ ግደፍ ኢላ መጽሓፍ ተፈጥሮ ዝኾነት ሕልና ግደፍ ኢላ ንዓ ሰሚዑ ንዓ ስለዝሰምዐ ሎሚ ኣከም ዝኾነታት ስለዚ ሕልናና ነስማዕ ፍቁራተይ ናብ እግዚአብሔር نصلي نلمون እግዚአብሔር بنبعد እግዚአብሔር أملاك نلمون نتزجنقنا نتزربشنا كل እግዚአብሔር أملاك يرحقلنا حدا منكوسنا أبا موسى مسيم كم زيبلو أبوي لسه كاب ጭንቀት كرحق كاب كل خفو نجار كرحق انتاي كجبرالو أبا موسى دما كم زخولي حدا سب ጸጋ እግዚአብሔር كركب رديت እግዚአብሔር كحلو كاب كل ጭንቀት كاب كل خفو نجارن كحلو بفتصم تحتنا بان بنبعت نግዚአብሔር ይለምን نبعت جيرنا نግዚአብሔር بفصم تحتنا تلمينا ጭንቀት ካባና ክርሕቕ እቲ ጭንቀት ናባና ዝመጽ እቲ ተስፋ ምቁራጽ ናባና ዝመጽ ካባና ክርሕቕ ልበ አምላክ ቅዱስ ዳዊት ከምዚ ይብል ኣብ ግዜ ጸበባይ نግዚአብሔር ጸዋዕኽዎ እግዚአብሔር መለሰል አርሃበለይውን
እግዚአብሔር ምሳይ እሞ ክፉ ኣይፈርሕኒ ሰብከ እንታይ ከይገብረኒ እግዚአብሔር ምሳይ እሞ ክፉ ኣይፈርሕኒ ሰብከ እንታይ ከይገብረኒ መዝሙር 118 ፍቅዲ 5 ሰብ ወላ ሓንቲ ክገብረና ኣይክእልን እኳ ሰብ ክፀርፈና ይዝኽእል ከናሽወና ይዝኽእል ኩሉ ነገር ንእግዚአብሔር ንግደፍ ነቲ ዝርኢ ኣምላኽ ንዑ ንግደፍ ንሕና ግን ነብስና ግን ናብ እግዚአብሔር ንዕቆም ረድኤተይ ካብ እግዚአብሔር ይልባ ረድኤትና ካብ እግዚአብሔር እሞ እቲ ረድኤትና ካብ እግዚአብሔር ንርዳእ ኮን እግዚአብሔር ኣምላኽና ስለዚ ፍቱተይ ዓቕሊ ካብ ዘፅበብ ኩሉ ጭንቀት ኣብ ዝተሰማዓካ ዓቕሊ ካብ ዘፅበብካ በይንኻ ይትኾነ ነደገ ዋላ ውፅእ ካብ ገዛ ኸው ገዛ ንባዕል በይንኻ ምዃን ፀቕጢ ንሱ ንባዕል ስትረስ ስለዚ ካብ ገዛኹም ውፁ ካብ ገዛኹም ውፅእ ተንቀሳቐሳ ወግበራ ንሰባት ረኸባ ደውላ ናብ መንፈሳውያን ቅረባ ደቂ ዝተጨነቅ እንታሊኹም ደውላልና ዝተጨነቅኩም እንታሊኹም ደውልና ርኸቡና እቲ ዘፀናና ቃል እግዚአብሔር ክንነግረው ሰብ ርእሱ እንድሕዳ ተዘይተለዊጡ ርእሱ እንድሕዳ ተዘይተቐይሩ ኣለባብሱ ስለዝተቐየረ ኣዘራርቡ ስለዝተቐየረ ኣካይዱ ስለዝተቐየረ ይኮነን ውሽጥና ቀየር ኣሎ ውሽጥና ክሕደሳሉ ውሽጥና ሰላም ክረክብ ኣሎ ደገ ናይ ስሓቕ ኣይኮን ውሽጡ ክስሕቕ ኣሎ ውሽጡ ሰላም ክረክብ ኣሎ ውሽጡ ቅስን ኣለዎም ውሽጥኩም ክቅስን ውሽጥኩም ሰላም ክረክብ ውሽጥኩም ካብ ጭንቀት ክርሕቅ ነፍስኩም ክድሕን ቃል እግዚአብሔር አንብቡ ነፍስ ወከፍ ናብ መጽሐፍ ቅዱስ ኣለና ወገናት ብሩኻት ደቂ ነፍስ ወከፍ ናብ ዘለና ተጨኒቕካ ዲኻ ኣብዚ ዝተጨነቁ ሰባት ኣለው ሓዚን ክዲኺ ኣብዚ ሓዘኑ ሰባት ኣለው ብሰባት ዲኽ ተጸሊኺ ኣብዚ ብሰባት ዝተጸልሉ ብሰባት ዲኽ ተሳዲድኪ ኣብዚ ብሰባት ዝተሰድሉ ተናዒቂ ዲኽ ብዝተናዓቁሉ ተስፋ ዲኽ ቆሪጽ ተስፋ ዝቆረጽሉ ኣብዝሎ ነዚ መጽሐፍ እዚ ነንብብ ኩሉ ግዜ ነንብቦ ነዚ መጽሐፍ ቅዱስ ዘንብብ ሰብ እግዚአብሔር ሙሲ ረድኤት እግዚአብሔር ሙሲ ኣይጭንቕኒ ተስፋ ይቆርጽ ስለዚ ፍቱ ወደይ ፍቱቱ ጓለይ ኣይትሞቱና ኣይትሕመሙና ኣይትውደቁና ኣይትጣንቀፉና ንደልየኩም ኢና ንስኻትኩም ናይ ጽባሕ ትውልድ ኢኹም ንስኻትኩም ናይ ጽባሕ ኣዴታት ኣይትምታና ደቂ ኣይትሞቱና ደቂ ኣይትጣንቀፉ ሕማቕ ኣይርከብኩም ይርዳእኒ ኣብ ስደት ብዙሕ ዘጨንቕ ነገር ኣሎ ብዙሕ ናብ ጭንቀት ዝዕድም ተስፋ ናብ ምቁራጽ ዝዕድም ብዙሕ ነገራት እዩ ዘሎ ብዙሕ ውድወታት እዩ ዘሎ ግን ንእግዚአብሔር ግደፉ ጸርኩም ንእግዚአብሔር ሃብ ንሱ ካብ ኩሉ ክዕርፈኩም ንስኻ ንዓይ ዕርፈን ንብልዎ ካብ ጭንቀተይ እናግፈን ንብልዎም እግዚአብሔር ይዕርፍኩም እግዚአብሔር ካብ ኩሉ ጭንቀትኩም ይናግፍኩም እግዚአብሔር ካብ ነፍሲ ቅትለት ይሰውር እግዚአብሔር ካብ ነፍሲ ቅትለት ይሓልኹም ደቂ ነፍስኩም ክድሕን ነፍስኩም ራህሩላ ንነፍስኩም ደንግጹላ ነፍስኩም ኣይትጨክኑላ እሞ እግዚአብሔር ይባርኩም እግዚአብሔር ይባርክን ኣይትሙትና ነዛ መልእኽቲ እዚኣ ናብ ኩሉ ሸርበሩ ንኩሎም ኣብፅሕሎም ምናልባት ንመን ከም ተድሕን ኣይንፈልጥን ኢና ምናልባት ንጥፍኣት ዝተዳለወት ኣብ ሕማቕ መንገዲ ዝተዳለወት ነፍሲ ክትህሉ ትኽእል እያ እግዚአብሔር ብኸመይ ከም ዘድሕን ኣይንፈልጥና ኩሉኩም ነዚ መልእኽቲ እዚ ሸር ግበሩ ኮፕሊንክ ግበሩ ዲት እንዳገበርኩም ናብ ማሕዝኩም ሸርበሎም እግዚአብሔር ምስ ኩላትና ይኹን ነዛ ዝዓረፈት ነፍሲ ንጓልና እግዚአብሔር ኣምላኽ ነፍሳ ይምሓረልና ንስድራ ቤት ጽንዓት ይሃቦ እግዚአብሔር ካብ ክፉ ሁሉ ይሓልኹም እግዚአብሔር ካብ ክፉ ሁሉ ይሰውርኩም